እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ሰላም ዝኸበርኩም ሰማዕትና፣ ከመይ ተምስዩ? ንመላእ ተኸታሊ እምነት ክርስትና እንቋዕ ናብ በዓል ልደት ኣብቅዓና እንዳበልና፣ ንሎሚ ሓሙስ 8 ጥሪ 2015 ዕላል ምስ ረድኢ ዓይቡን ገዛኢ ዘርእሰናይን ብዛዕባ ናይ ኢሳያስ ኣፈወርቂ ዝገበሮ ቃለ መሕተት ኣብ ቅዋም ኣተኲርና ሒዝናልኩም ቀሪብና ኣለና። ምክትታልኩም ንዕድም። ኣሽሓት ይወድቁ፣ ሕቑፍኺ ይገብሩ፣ ካብ ርሑቕ ይመጹ፣ ኣባኺ ይሞቁ። ንሓዋሩ ክኸውን መሰረት የንብሩ ይነድቁ፣ ቅናትኪ ከይፍታሕ ምስጢር ናይ ከርስኺ ስለ ዘይሓልፉ፣ ኣነ እውን ከም ኣቶም እንታዩ ንገርኒ፣ ባታኺ ግዳይኪ ክኸውን፣ እንታኺ ከም ዝማእማኣኪ። ሃሰው ኢለ ናብየ ገለ ዝዳረግ ምሳኺ፣ ወላ እኳ ኣይረኸብኩን ኣመና፣ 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 ረሲኒ ፍቕርኺ። ኣመና፣ ኣመና፣ ኣመና። ሙርያ ተፍቅሪ ሰሚዐ፣ ፊደላት ክትጥብጥብ ወፊረ፣ ካብ ብርዐይ ቀለማት ኣንቢዐ፣ ክትፍቅረኒ ኢለ ሃሪረ። መዝሙርያ ተፍቅሪ ሰሚዐ፣ ጎሮሮይ ክስሕል ጨዲረ፣ ናብ እምባታት ወፂአ ግዒረ፣ ክትፍቅረኒ ኢለ ሃሪረ። ሓረስታይ ተፍቅሪ ሰሚዐ፣ ኣንጊሁ ዝወፍር ናብ ግራት፣ ንመሬታ ወትሩ ንከልምዕ፣ ቆፎኣ ዝመልእ ዘኻዕብት ሃገረይ። ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ናትኪ ተኣነ ናትካ የበልኒ፣ ኣብ ስም ፈለማይ ኣዳላድልኒ። ማህደርኪ ገንጽሊ ጽሓፍዮ ስመይ፣ ኣኽሊል ናጽነትኪ ይወቀጥ ብጀመይ። ማህደርኪ ገንጽሊ ጽሓፍዮ ስመይ፣ ኣኽሊል ናይ ዶባትኪ ይወቀጥ ብደመይ። ሃገረይ ብመኖም ተፍቅሪ፣ ሃየ እስከ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ኣለዎ ክብሪ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ ሬድዮ መድረኽ መደብ መንእሰያት፣ ሎማዓንቲ ክልተ መንእሰያት ሒዝናልኩም ቀሪብና ኣለና። ረዲ፣ ብኣኻ ክንጅምር፣ ምስ ነብስኻ ክተላልየና። ሰላማት ፈይሩዝ፣ ኣነ ረዲ ዓይብ ይበሃል። ኣብ ለንደን እቕመጥ። And thank you for inviting me ኣብ ሬድዮ መድረኽ። ካብ መንእሰይ ከዓ ኣለይ። ኣጆኻ ደሓን መንእሰይ ኢኻ ረዲ። Yeah, and happy new year ንዓኽን ሰማዕቲ ሬድዮ መድረኽን። Thank you፣ የቐንየልና። ኦኬ፣ ገዛኢ? የቐንየለይ ፌሩዝ። ሽመይ ገዛኢ ዘርሰናይ ይበሃል። ኣብዚ ኣብ ሕቡራት መንግስታት ኣሜሪካ ኣብ ካሊፎርኒያ ዝቕመጥ። ንዓኽን ንስድራ ቤትክን ከምኡ እውን ኣባላት ድምፂ መድረኽ መደብ መንእሰያት እንኳዕ ናብ ሓድሽ ዓመት ኣብፅሓና ይብል። And thank you for the invitation. ኦኬ፣ የቐንየልና። ኣብዚ ቁሩብ እዋናት ኢሳያስ ኣፈወርቂ ኢንተርቪው ገይሩ ነይሩ እሞኒ፣ ብዛዕባኡ ከተዕልሉና፣ ብዛዕባኡ እቲ ናትኩም ኣረኣእያ እንታይ ሓሲብኩ፣ እንታይ ከመይ ነይሩ ብናትኩም ኣረኣእያ ክትነግሩኒ እየ እሞ ዓዲመኩም። ብረዲ ክንጅምር፣ ኣብቲ ውሽጢ ናይቲ ኢንተርቪው እቲ ኣርእስታት ኣልዒልና ካብ ቅድሚ ምዝራብና፣ ኢን ጀነራል እቲ ኢንተርቪው ከመይ ነይሩ ኢልካ ንስኻ ትሓስቦ? መጀመርታ ኢንተርቪው ወይ ቃል መሕተት ኢልካ ክትፅውዖ ዝከኣል ኣይመስለንን። ኢንተርቪው ኣይኮነን ማለት እቲ ጆርናሊስት ኮይኑ ቀሪቡ ዝነበረ ሰራሕተኛ ናይ መንግስቲ እዩ። እተን ሕቶታት፣ እቲ ኣቀማምጣ፣ እቲ ገለ መለስ ከምኡ ኮሪዮግራፍ ኮይኑ ስምዓካ እዩ ከዓ። ምክንያቱ ካብቲ ዝምልሶ ዝነበረ ሕቶታት ኣይነበረን። ኢንተርቪው ክብሎ ንዓይ ይከብደኒ እዩ። ጀነራሊ ንሕና ብዛዕባ እቲ ዝብሎ ዝነበረ ክንዛረብ ኮይና ግን መጀመርታ ብዙሕ ሓድሽ ነገር ኣይበለን። እቲ ዝያዳ ጎሊሑ ዝረኣየካ ግን ክሳብ ክንደየናይ ነቲ ህዝብን ነቶም መሳርሕቱን ክሳብ ክንደየናይ ንዕቐት ኣለዎ ኣብ ልዕሊኦም እዩ ዘርእየካ። ምክንያቱ እቲ ዝብሎ ዝነበረ ናይ ሓደ ሓላፍነት ዘለዎ ሰብ ኣይኮነን። ምናልባት ኣብ እንዳ ሻሂ ወይ ኣብ ገለ ኮይንካ ክትዛረቦ ከለኻ ከምዚ ብሹቕ ወይ ከዓ ዘንብብ ዝከታተል ገለመለ ዓይነት ሰብ ድዩ ከብለካ ክእል ይኸውን። መራሒ ኮይንካ ግን ከምኡ ኢልካ ክትዛረብሲ ክሳብ ማዕረ ክንደየናይ ቶታል ቁፅፅር ኣለካ እቶም መሳርሕትኻ ናብቲ ህዝቢ ናብቲ ተሓታትነት ከም ዘይብልካ እዩ ዘርኢ ብሓፂሩ። ኦኬ። ገዛኢ ኸኒ? ወል ኣነ እውን ከምኡ እቲ ርእይቶይ እንታይ እዩ፣ ሓደ ምክንያት እቲ ዝተገብረ ኢንተርቪው ወይ ቃለ መሕተት ብምክንያት ሓድሽ ዓመት እዩ ነይሩ። ሶ ዳርጋ ንዑ ዘጠቓልል ነገር ኣብቲ ቃለ መሕተት ኣይሰማዕኹን ኣይረኣኹን። ብዙሕ እውን ካብቲ ቅድሚ ሕጂ ዝብሎ ነበረ ላይክ ኖ ናይ ንዕቐት ብድዐ ዘረባታት ዝተሓወሶ ወይ ከዓ ዝበዝሖ እዩ ነይሩ። ካብኡ ሓሊፉ እውን ኣብዚ ህሞት እዚ ወይ ድማ ኣብዚ ሰዓት እዚ ኣብቲ ኢንተርቪው ዝግበረሉ ዝነበረ ግዜ ኣይ ቲንክ ብዙሕ ዘሰክፍ ነገራት፣ ብዙሕ ዘሕዝን ነገራት ወሪዱ ኣሎ። ናይ መንእሰያት ሞትን ካልእን ብዛዕባኡ እውን ቁሩብ ገለ ክብል ኣይከኣለን። ስለዚ እንታይ ዘርእየካ ዳርጋ ኢሳያስ ናይ ህዝቢ ኤርትራ መራሒ ዘይኮነስ ዳርጋ ናይ ገዛእ ርእሱ መራሒ ጥራሕ ምዃኑ እዩ ዘንፀባርቕ ማለት እዩ። ካብኡ ሓሊፉ ኣብቲ ትሕዝትኡ እውን ኣብቲ ቦዲ ላንጉጅ ናቱ እውን ኣይ ቲንክ ሎሚ ዳርጋ ቁሩብ ዝተሳዕረ ይመስል። ኣትሊስት ይእመን ነይሩ ኣብ ገለገለ ፀገማት ውድቀታት ናይ መንግስቲ ወይ ናይቲ ስርዓት። ካብኡ ሓሊፉ ግን ብዙሕ ሓድሽ ነገር የብሉን። ኦኬ፣ ሕጂ ሓንቲ ካብተን ዝዓበየት ኣርእስትታት ዝነበረት ኣብቲ ንብዙሕ ሰብ ከዓ ተዛርቦ ዘላ ኣብዚ እዋን እዚ ኣርእስቲ ናይ ኮንስቲቱሽን ናይ ቅዋም እዩ። ሕጂ እቲ ኣብ 1997 ዝነበረ ቅዋም ምስ ናይ ሕጂ ዝግበር ዘሎ እንታይ ኢልኩም እቲ ዝበሎ ንሱ ማለት እዩ፣ እንታይ ኢልኩም ትድምድምዎ እቲ ናቱ ዘረባ? ዘርእሰናይ ምሳኻ ኣለና። ኦኬ። ኣይ ቲንክ እቲ ናይ ኮንስቲቱሽን ወይ ድማ ብዛዕባ ቅዋም ኣመልኪቱ ዝሃቦ መደረ ወይ ድማ ዘረባ ኣዝዩ ዘጉሂ እዩ፣ ዘሕዝን እዩ። ርግፅ እዩ ብዙሕ ካብ ህዝቢ ኤርትራ ወይ ድማ ኣትሊስት እቲ ኣብ ውሽጢ ኤርትራ ዝነብር ነበረ ኤርትራዊ፣ ብፍላይ ንሕና ተምሃሮ ዝነበርናሉ ግዜ እዩ እዚ ቅዋም ተነዲፉ። ሶ ብዙሕ ካብ ህዝቢ ኤርትራ ተሳቲፉ፣ እቲ ዝመስሎ ርእይቶ ኣፍሲስሉ፣ ኣብ ወፃእ ዝነብር ኤርትራዊ እውን ብመጠኑ ተሳቲፉሉ እዩ። ሕጂ ነዚ ከምዚ ዝኣምሰለ ሃገራዊ ሰነድ ወይ ከዓ ሃገራዊ ሕጊ ኣይጠቅምን እዩ፣ ብላሽ እዩ ኢልካ ብምንእኣስ፣ ሕጂ ህዝቢ ተሳትፎ ዘይብሉ፣ ብዝኾነ እቲ ሕጋዊ ኣገባብ ወይ ድማ ዲሞክራሲያዊ ኣገባብ ዘይህነፅ ወይ ድማ ዘይንደፍ ስርዓተ ሕጊ ከምፅኣልኩም ወይ ድማ ከቐምጠልኩም እየ ምባል ኣዝዩ ንህዝቢ ኤርትራ ከቆጥዖ ዝግብኦ ነገር እዩ። እዚ ግን ካብቲ ካልእ ህዝቢ ኤርትራ ዝያዳ ነቶም ንሕና ንሱ ወይ ድማ ነቲ መንግስቲ ከም ኣዝዩ ብሉፅ መንግስቲ ገይሮም ዝቆፅርዎ ኤርትራውያን ኣብ ምልክት ሕቶ ከእትውሉ ወይ ድማ ነቲ ስርዓት ኣብ ምልክት ሕቶ ከእትውዎ ዝግብኦም ኣጋጣሚ ማለት እየ። ካብኡ ሓሊፉ ግን ነቲ ብሕጂ ክንደፍ ዝኽእል ቅዋም you never know, maybe ኢሳያስ ባዕሉ ዝመሃዞ ናይ እንታይ ኢኻ ትብሎ፣ ኣብ ኤርትራ ዝኾነ ዲሞክራሲያዊ ስርዓት ከይህሉ ክሳብ ንሱ ዝመውት ንሱ ፕሬዚደንት ይኸውን፣ ካብኡ ድማ maybe ወዱ ፕሬዚደንት ንክኸውን ዝእምት ቅዋም ይነድፍ ይኸውን። ስለዚ I think this is a very good opportunity፣ እቲ ፅቡቅ ኣጋጣሚ ነቲ ህዝቢ ኤርትራ ኣስፊሑ ንኽርኢ፣ ኣስፊሑ ነቲ መንግስቲ ንኽብድሆ ማለት እዩ። ኦኬ፣ ረዲ? ናይ እዛ ቅዋም ናይ 97 ኣነ ፍልይ ዝበለ ርእይቶ ኣለኒ ኣብኣ። ብመሰረቱ ከምቲ ገዛኢ ዝበሎ ንገለ ክፋል ናይ ሕብረተሰብና ኣሳቲፉ እዩ። ግን ኣሳታፊ ንብዙሓት ክፋል ናይቲ ሕብረተሰብ እውን ዘሳተፈ ኣይነበረን። እቲ ፀገም እንታይ እዩ? እቲ ቅዋም ክንደፍ ከሎ እቲ ናይ 97 ንሱ ወይ ከዓ እቲ ስርዓት እዩ ኮሚሽን ገይርዎ። ኣብ ናፅነት ናይ ርእይቶን ናይ መሰላትን ናፅነት ዘይነበረሉ ግዜ ዝተገብረ ቅዋም እዩ። ስለዚ እቲ ቅዋም ብመሰረቱ ኣነ ቅዋም ናይ ህግደፍ ገይረ ሪኦ ነይረ። ከም ቅዋም እውን ሪኦ ኣይፈልጥን። ኦኬ፣ ሕጂ ሕጂ እውን እንተኾነ ንሶም ሲናርዮ እዩ ዝደግም ዘሎ። ሕጂ ምናልባት ብዙሓት ሰባት ነቲ ስርዓት እዚ እንታይ ዓይነት ስርዓት ምዃኑ ኣላልዮም ምኾኑ፣ እቲ ተሳታፍነት ዝመፅእ ዘሎ ቅዋምን ዝግበር ምስታፍን ምናልባት ይውሕድ ይኸውን እምበር፣ ልክዕ ድሕሪ 15 ዓመት ወይ ድሕሪ 10 ዓመት ከዓ ስርዓት እዚ ክሳብ ሽዑ ተፀኒሑ፣ እዚ ቅዋም ናይ 2017 ዘይተገብረሉ ዝበሃል ግዜ እውን ክመፅእ እዩ። ስለዚ ዘይሕጋዊ ስርዓት፣ ኦኬ፣ ሕጊ ክገብር ኣይክእልን እዩ። ኣነ ገይረዮ፣ ኣነ ገዲፈዮ ብላልና ኣሎ ነቲ ዝሓለፈ ቅዋም። እዚ ከዓ ነቶም ውሑዳት ኣመንቲ ናቱ ኢሉ ዝገብሮ ዘሎ እዩ። ድሓር እቲ ቅዋም ከዓ ካብ 97 ክሳብ ሎሚ ሲ ዳርጋ 18 ዓመት እዩ ኮይኑ ዘሎ። 18 ዓመት ዘይተግበረሉ ቅዋም እዩ። ሕጂ ንሱ የለን ስለ ዝበለ፣ ኣነ ንዓይ ሓድሽ ነገር ኣይኮነን፣ ኣይነበረን። ስለዚ ብዙሕ ታሽሙ ከም ዓብዪ ኣካታዒ ነጥቢ ገይረ ይወሰድክዎን። ምክንያቱ እቲ ቅዋም እቲ ብመሰረቱ ፀሓይ ኣይረኣየን ነው፣ ቀቲልዎ ነይሩ እዩ። ኦኬ፣ ኣብቲኣ መጀመርያ ኣብዚኣ ሕጂ ክትጠቅስ ክትጅምር ከለኻ ንብዙሕ ኣየሳተፈን እቲ ናይ 1997 ቅዋም ትብል እሞ እንታይ ማለትካ እዩ ብኸምኡ? ቁሩብ ዶ ኢላቦሬት ክትገብረለይ ረዲ? እወ፣ ኣብ 97 ናይ ብዘይ ሕጊ ዝተኣስሩ እሱራት ነይሮምና። ዝተጨውዩ ካብ ሱዳን ነይሮምና። ብዙሓት ተቃወምቲ ውድባት ነይረናና። እዞም ውድባት እዚአን ወይ ከዓ እቲ ኣባል ናይዞም ውድባት እዚአን ኣይተሳተፎም። ዋላ ኣብ ኤርትራ እውን እንተኾነ ብነፃ ሓሳብካ ክትገልፀሉ ትኽእል ባይታ ወይ ነፃ ፕረስ ወይ ስርዓት ዘለዎ ሕግስ ኣይነበረን። ኦኬ፣ ዘ ሴም ስርዓት እዩ ነይሩ። ኦኬ፣ ምናልባት ሕጂ ካብ ዓቐን ንላዕሊ እቲ ገበናት ናቱ፣ እቲ ብድዐ ናቱ ሕጂ ክረኣየና ጀሚሩ ኸውን እምበር፣ ዘ ሴም ስርዓት እዩ። ማለት ሓደ ስርዓት ቅድሚ 2 ዓመት ድዩ 3 ዓመት ቅድሚኡ ማለት እዩ። ቅድሚ ክንደይ ዓመት እዩ? ቅድሚ 2 ዓመት 3 ዓመት ኣካለ ስንኩላት ዝረሸነ ስርዓት እዩ። ነቲ ኣነ ቅዋም ክገብረልካ ክብለኒ ከሎ ኣነ ይቅበሎን እየ። መን እቲ ቅዋም ብሃገራዊ ዋዕላ ጌርካ፣ ካብቲ ሃገራዊ ዋዕላ ዝተመርፁ ሰባት ንሶም ኮሚሽን ዝገበርዎ ቅዋም ጥራሕ እዩ ንሓደ ሃገር ከመሓድር ዝኽእል። እዚ ግን ቶታል ኮንትሮል ናይ ህግደፍ እዩ ነይሩ እቲ ቅዋም። መጀመርታ እቶም ሰባት እውን ዋላ እቶም ሰባት ገሊኦም ኣብ ጀብሃ ዝነበሩ ክኾኑ ይኽእሉ፣ ገሊኦም ኢንዲፐንደንት፣ ገሊኦም ምሁራት ክኾኑ ይኽእሉ እዮም፣ እቶም ኣብቲ ኮሚሽን ናይ ቅዋም ዝነበሩ። ይኹን እምበር እዞም ሰባት እዚኦም they were selected ማለት እሶም ዝመረፅዎ ወይ ይኾኑና ኢሎም ዝመረፅዎ እዮም። ኦኬ፣ እቲ ህዝቢ ዝመረፆም ኣይኮነን። ድሓር እውን እቲ ዲስካስ ዝተገብረ ነገራት ብምሉኡ ኣብቲ ቅዋም ክሰፍር ድዩ ኣይሰፈረን ድዩ መቆፃፀሪ መካኒዝም ኣይነበረን። ሕጂ እውን እንተኾነ ልክዕ ከምኡ ሰባት ከምፅእ እዩ ነቲ ቅዋም ኮሚሽን ዝገብርዎ፣ ኣኼባታት ክገብሩ እዩ፣ እቶም እሙናት ናቱ ክኸድዎ እዮም። ስለዚ ከምዚ ጌርካ ቅዋም ኣይግበርን እዩ ዝብል ርእይቶ እዩ ዘለኒ። ኦኬ፣ ገዛኢ እንታይ ትብሎ ነዚ ረድኦ ብሎ? እወ። ወል፣ ኣነ እንታይ ንብል፣ ኦፍ ኮርስ እቲ ዝተገብረ ወይ ኣብቲ 1995፣ 96 ክሳብ 97 ዝነበረ ዝተጠቕመ ወይ ከዓ ዝተጠቐምናሉ ኣገባብ ሲ ፅፉፍ ነይሩ ወይ ድማ ኣዝዩ ጎደሎ ዘይነበሮ ነይሩ ኣይመስለንን። ብዙሕ ጎደሎ ነይርዎ ክኸውን እዩ፣ ግን ንእመት ስድሪ ላታ ከም ዝበሃል እንታይ ምስቲ ኩሉ ጎደልኡ ኣትሊስት እቲ ኣብ ውሽጢ ኤርትራ ዝነበረ ህዝቢ ወይ ድማ እቲ ዝነበረ ሃገራዊ ባይቶ ኣትሊስት እንታይ ገይርዎ እዩ ቁሩብ ተሳቲፉሉ እዩ። ብዝተኻእለ መጠን እውን ህዝቢ ርእይቱ ኣፍሲሱሉ እዩ። ሕጂ I am not saying ፐርፌክት እዩ ወይ ገለ ዘይኮነ፣ ግን እዚ ብናይ ህዝቢ ድምፂ ዝፀደቐ ቅዋም ኢሳያስ ዳርጋ ን17 ዓመት፣ 18 ዓመት ኣብ ግብሪ ከውዓሎ ከተግብሮ ኣይከኣለን። ሕጂ ከተግብሮ ዘይከኣለ ከዓ እዚ ቅዋም እዚ ንዕኡ ከም ድላዩ፣ ከምዚ ሕጂ ንሱ ዝገብሮ ዘሎ ንክገብር ፍቓድ ወይ ድማ ታሽሙ ስለ ዘይህቦ ዝነበረ እዩ። ሕጂ እቲ ኩሉ፣ ካብ ኩሉ ዘሕዝነኒ ግን እንታይ እዩ፣ ነቶም ኣብ ደገ ዘለዉ ደገፍቲ ወይ ድማ ኤምባሲታት ኣብ ዝኾነ ናቶም ዌብሳይት ትሪኦ ከለኻ፣ ቅዋም ሃገረ ኤርትራ ኢሎም እዮም ነዚ ናይ 97 ቅዋም ዝዛረብሉ ወይ ድማ ዝልጥፍዎ ኣብ ዝተፈላለየ መርበባት ሓበሬታ ናይ እቲ ምስ መንግስቲ ዝደናገጻ ማለት እዩ። ሕጂ ኣብዚ ኣዝዩ ዘሕዝነካ፣ ኣትሊስት ንዓታቶም እውን ኣብ ኮንሲደሬሽን ኣየእተወን። ሕጂ እንታይ ኢሉ፣ እዚ ቅዋም እዚ ጨርቂ ወይ መይቱ እዩ፣ ዘይጠቅም እዩ ዝብል ዘሎ። ሕጂ ኣትሊስት ግን ከም ሰብ፣ ከም ሓደ ነቶም ናቱ ደገፍቲ እውን ኣኽብሮት ዘለዎ እንታይ ክብል ነይርዎ? ወል፣ እዚ ቅዋም እዚ ናይ 97 ዝን ጸገማት ነይርዎ። ስለዚ ንሕና ኣመንድ ክንገብሮ ኢና፣ ቁሩብ ክነመሓይሾ ኢና ክብል ከሎን፣ እዚ ስቕ ኢልካ እዩ ንሕና ዘይጠቅም ንዓና ዝመስል ክብል ከሎ፣ እቲ ህዝቢ እውን ማዕረ ክንደይ ክኣምኖ እዩ ዘሰክፈካ እዩ ማለት። ስለዚ ኣይ ቲንክ በቲ ሓደ ወገን ጽቡቕ ኣጋጣሚ እዩ ዝብል፣ ብፍላይ ነቲ ኣብ ኤርትራ ለውጢ ንክመጽእ ዝቃለስ ዘሎ ወይ ድማ ዓቕሙ ዝገብር ዘሎ ኤርትራዊ ዜጋ፣ እዚ ጽቡቕ ኣጋጣሚ እዩ። ቢኮዝ እቲ ስርዓት ባዕሉ ነቲ ህዝቢ ኣነ ኣዝየ ሕማቕ ወይ ድማ ኣዝየ ዓመፀኛ መንግስቲ እየ ኢሉ ተጠሊዑ ይዛረብ ስለ ዘሎ ማለት እዩ። ኦኬ፣ ሕጂ ካብቲኣ ረድኢ ክብላ ዝጸንሐ፣ ሜይቢ ከምቲ ዝበልካዮ ቅድሚ እቲ ቅዋም ክግበር ከሎ፣ ክንደፍ ከሎ፣ ኦልሬዲ ዝተኣስሩ ነይሮም፣ ብዘይ ሕጋዊ ኣገባብ ማለት እዩ። ካልእ ዘይሕጋዊ ዝኾነ ስራሓት ተሰሪሑ ነይሩ። እቲ ኣቅዋም እዚኣ ናይ 1997 ቅዋም ምስቲ ኩሉ ሰነዳታ ኸኒ እንተትትግበር፣ ነቲ ቅድሚ ሕጂ ዝተገብረ ዘይሕጋዊ ምመለሰቶ ዶ ትብል? ሓዲኹም ደሓን ወላ ናብ ረድኢ እሞ ደሓር ናብ ገዛኢ ክንከይድ። እወ፣ ናይ ብሓቂ እታ ቅዋም ተተግቢራ ነይራ እንተትኸውን፣ ኦኬ፣ ኣዝዩ ካብ ዘለናዮ ምሓሸና፣ እቲ ስልጣን ናይ ኢሳያስ እውን ክሳብ ሕጂ ምሃለወን፣ ዋላ በቲ ቅዋም እቲ ጥራሕ ተገዚእና እንተንኸውን ሲ፣ ሓደ ፕሬዚደንት ክልተ ተርም ጥራሕ እዩ ዝፍቀዶ ስለ ዝብል እቲ ቅዋም፣ ኢሳያስ ኣብ ስልጣን ኣይምሃለወን። እሞ እንድሕር ከምኣ ኮይና ደኣ እሞ እታ ቅዋም፣ ሶሪ፣ ኣብዚኣ ኢንተራፕት ክገብረካ። ከምኡ እንድሕር ኮይኑ ደኣ እሞ እታ ቅዋም ዝተነድፈት ባዕላ፣ እታ ዝቐረበት ቅዋም ብሙሉእ ህዝቢ ዝተቐበላ፣ ኣብ ንዓኣ ዘይኮንና ክንቅበሎ ኣይንቕበላን ንቕበላ ንብል፣ ነቲ ምኽንያቱ እታ ቅዋም ባዕላሲ ነቲ ሕቶታት ነዚ ኩሉ ዝተገብረ ቅድሚኡ ዝነበረ ዘይሕጋዊ ስራሓት እንድሕር ትምልስ ኮይና፣ ነታ ቅዋም ዘይኮንና ኣይተቐበልናን ንብል፣ እታ ቅዋም ትትግበር ስኒ እዚ ቅድሚ ሕጂ፣ ቅድሚኡ ዝነበረ ዘይሕጋዊ ኣብ ሕጊ ምቐረበ ዶ ኣይምሓሸትን? ኣብቲ መጀመርያ ዝተዛረብካዮ እየ ክመጽእ ደልየ ረድኢ። እወ፣ ከም መካትዒ ነጥቢ ወይ ከዓ ነቶም ደገፍቲ ናይ ህግደፍ ጌጋ ምዃኑ ኣሰራርሓ ናይዚ መንግስቲ እዚ ክተረድኦም ኢልካ ከም መካትዒ ክተቕርባ ጽብቕቲ እያ። ኦኬ? ግን ብመሰረቱ እቲ ቅዋም እንተ ደኣ ብሓደ ዘይሕጋዊ ወይ ከዓ ሸርዕያ ሰውርያ እንታይ ዝበሃል ሰውራዊ ሓላፍነት ድዩ ክበሃል ትግርኛ? ወይ ከዓ ሰውራዊ ሕጋውነት ዘለዎ ስርዓት እንድሕር ኣተግቢርዎ፣ ኦኬ? እቲ መዓስ ትግበር፣ ብኸመይ ትግበር፣ መን እዩ ከተግብሮ፣ ገለ መለ ንሱ ባዕሉ እዩ ወሳኒ። ኦኬ? እቲ ተሳትፎ ናይ ህዝቢ ወይ ከዓ እዚ ቅዋም እዚ ስለምንታይ ኣይተግበረን ኢሉ ክሓትት ዝኽእል ኣካል ኣይነበረን። ምኽንያቱ እቲ ኮሚሽን ዝገብሮ ዘሎ ሓደ ኣካል እዩ። ሓደ ኣካል ውድብ እዩ። እቲ ውድብ ከዓ ኣንፎርቹነትሊ ብሓደ ሰብኣይ ዝመሓደር ውድብ እዩ ነይሩ። ኦኬ? የስ፣ ቅዋም ይተግበር ኢሎም ዝተስኡ ኣባላት ናይ ሻዕብያ ነይሮም፣ ከም G15። ግን እቲ ዝነበረ ኣሰራርሓ ናይ ቀደም፣ ካብ ቀደም ካብ ሜዳ ሒዞም ዝመፁ ክስርሖም ኣይከኣለን። ሕጂ እታ ቅዋም ትተግበር ኢልና ክንዛረብ ሕጂ እውን እንተኾነ፣ ኦኬ? ካልእ ቅዋም ክንገብረልኩም የብለና ኣሎ። ከምታ ቅድሚ ሕጂ ቅዋም ክንገብረልኩም ኢና ዝበሉና፣ እቲ ስርዓት ንሱ እቲ ስርዓት። ሕጂ ካልእ ቅዋም ክንገብረልኩም የብል ኣሎ። ብመሰረቱ እቲ ስርዓት እዚ ክእል ኣለዎ። ሃገራዊ ዋዕላ ጌርካ ሽዑ፣ እቲ ሃገራዊ ዋዕላ እዚ ናይ 97 ቅዋም ክኸይደና ክእል እዩ ኢሉ እንድሕር ወሲኑ፣ ኦኬ፣ ዝቃወሞ ክህልዉ እዮም። ግን ኩሉ ግዜ ብኮንሰንሰስ ወይ ከዓ ብቮቲንግ እዩ ዝኸውን ዝኾነ ነገር። ኦኬ? እዚ ቅዋም እዚ ከዓ ከስርሓና ኣይክእልን እዩ፣ ሓዱሽ ቅዋም ንግበር ዝብል ኣካል እውን ክህሉ ይኽእል እዩ። ግን እዚ ስርዓት እዚ ባዕሉ ሪፎርም ክገብር ወይ ከዓ ነቲ ሕጊ ባዕሉ ዝገበሮ ኣተግቢሩስ እሞ ኣነ ግዜ ኣኺሉ ኣሎ ከልግስ ክብል ኣነ ትፅቢታት የብለይን። እቲ ስርዓት እዚ ክእል ኣለዎ። ኦኬ? እቲ ስርዓት እዚ ተኣልዩ ከዓ ንሕና ከም ህዝቢ ሃገራዊ ዋዕላ ጌርና፣ ኦኬ፣ ፀገማትና ገምጊምና ካብዚ ብኸመይ ጌርና ናብ ካልኣይ ስቴጅ ንሰግር ክንውስን ንኽእል ኢና። ግን ነዚ ስርዓት እዚ ነቲ ቅዋም ናትካ ኣተግብሮ ኢለ ኣነ ብነፍሰይ እዚኣ ከም ኣይሪኣን እየ፣ ክትከውን ሲ ኣይፅበያን እየ። ኣተግቢሮማ ነይሮም እንተትኾኑ ግን ኣፀቢቓ ምሓሸትና። ምክንያቱ ቅዋም ታሽሙ ኣይኮነን፣ ክመሓየሽ ዝኽእል ነገር እዩ። ብባይቶ ጌርካ ክመሓየሽ ዝኽእል ነገር እዩ። ዝኾነ ቅሬታታት እንድሕር ኣሎ ኮይኑ ክመሓየሽ ዝኽእል ነገር እዩ። ግን ብመሰረቱ እቲ ፕሮሰስ እንድሕር ጌጋ ኮይኑ ድሓር ኣይሰርሐን ኢልካ ምዝራብ ኣነ ቅቡል ኮይኑ ይስምዓኒ። ኦኬ፣ ነጥቢ ኣላትካ ድያ ነዚኣ ብዛዕባ እዚኣ ገዛኢ? Well, I think ኣነ እንታይ ድብል መሲልኪ ፌሩዝ፣ I guess እቲ ቅዋም እቲ ተተግቢሩ ነይሩ እንተዝኸውን፣ ኢሳያስ at least ፕሬዚደንት ናይ ኤርትራ ኣይምሃለወን። ኣይምሃለወን። ካልእ እውን እቲ እንታይ ኢኻ ትብሎ፣ እቲ ብዘይ ሕጊ ዝእሰር ዝቕየድ ዘሎ ኤርትራ እውን ኣይምተቐየደን ነይሩ። Of course ቅዋም ስለ ዘሎ ማለት ሓደ ሰብ ዓመፀኛ ካብ ምዃን ደው የብሎ ማለት ኣይኮነን እዩ። Because ኣብ ሙሉእ ሃገራት ኣፍሪቃ እንተሪኢኻዮ፣ መብዛሕተን ቅዋም ኣለወን። እቲ ቅዋም ግን ስማዊ እዩ። ክሳብቲ መራሒ ወይ ድማ እቲ ሃገራዊ ባይቶ ዝበሃል እቲ ናይ ኣሰራርሓ ሕጊ ወይ ድማ ሓደ ፓርቲ ዓብላሊ ኣብ ዝኾነሉ ግዜ፣ እቲ ቅዋም ሃልዩ ኣይሃልዩ እውን ብዙሕ ፍታሕ ከምፅእ ኣይኽእልን። ግን at least ኣብ ዓድና ከምዚ ሕጂ ሰብ በሲልዎ ዘሎ በሲሉ ነይሩ እንተዝኸውን፣ እቲ ቅዋም ድማ ኣብ ግብሪ ውዒሉ ነይሩ እንተዝኸውን፣ I guess ኢሳያስ እውን ሓላፊና ኣይምኾነን ነይሩ። እቲ ዝቕየድን ዝበሳበስን ዘሎ ሰብ እውን ብመጠኑ ኣይምተባሳበስን ነይሩ። But anyhow እንታይ ዜሩ ዜሩ የርእየካ፣ ኢሳያስ ኣብ ቅዋም ኣይኣምንን እዩ። ምክንያቱ maybe 10 ዓመት ኣቢሉ ወይ ድማ ቅድሚ 8 10 ዓመት ኣቢሉ ይኸውን ኢንተርቪው ገይሩ ነይሩ። ሕጂ እንታይ ኢሉ፣ ቅዋም ዝበሃል ሲ ስቕ ኢልካ እዩ፣ ትርጉም ዘይብሉ ወረቐት እዩ። ኣነ እውን ናይ ኤርትራ ፕሬዚደንት ክኸውን maybe ብሕጂ 40 60 ዓመት ክኸውን ይኽእል እየ። እውን ኣብ ቪኦኤ ዝገበሮ ቃለ መሕትት ተዘኪርክዮ እውን ከምኡ እዩ ነይሩ። ንዓይ ኮንትራት ዝሃበኒ ሰብ ኣብ ኤርትራ የለን፣ ስለዚ I will be the president for life ዓይነት። ሕጂ እንታይ እዩ? ሕጂ እውን ልክዕ ከምዚ ረድኢ ክብሎ ዝፀንሐ፣ maybe እቲ ቅዋም ግዜ ንምምጣጥ፣ ንቁሩብ ሰባት ንምድንጋር ኢሉ ዝገበሮ ወይ ከዓ ዝተዛረቦ እውን ክኸውን ይኽእል እዩ ማለት እዩ። That's interesting ከምኡ ዝበልካ ገዛኢ። ምክንያቱ ሎማዓንቲ ምስ ዓርቢ ሓርነት ኣስመራ ተዛሪብና ነርና። ንሳቶም ከዓ ከምኣ እዮም ዝብሉ። ብዛዕባ እዚ ቅዋም ትሰርሕ ኣላ ንብላ ዝኾነት ግሩፕ ሲ የለን። ስቕ ኢሉ ንናቱ ንግዜ ንምምጣጥ፣ ነቲ ኤክስተርናል ኮሚኒቲ ዝኾነ ንምሕጓስ ኢሉ ዝብሎ ዘሎ እዩ እብሉ እሞ፣ ምዛ ሕጂ ዝበልካና እዮም ፀያ እዛ ዘረባ ገዛኢ። So yeah፣ ሓቅኹም። ሕጂ ናብቲ ካልኣይ ኣርእስቲ ክንሰግር፣ ብዛዕባ እዚ ናይ ፍልሰት ናይ መንእሰያት ኣብ ዝበሎ ነጥብታት እየ ክወስደኩም እሞኒ። It's quite interesting። ብናተይ ኣረኣእያ ኣሎ፣ ግን ኣነ ናተይ ኣረኣእያ ኣይዛረብን እየ፣ ባያስ ከይገብረኩም ንዓኹም። Maybe ረድኢ ብኣኻ ክንጅምር። እሱ ኸ እንታይ ረኺብ፣ ከመይ እቲ ዝዛረበሉ ነጥብታት ከመይ ኢልካ ተረዲእካዮ? ተዋጋዒ ነይሩ እቲ ዝብሎ ዝነበረ ዘረባ ብሓፂሩ። ብሓደ ካብ ንደልዮ ንላዕሊ ዓቕሚ ሰብ ኣለና ይብል። ካልኣይ እዞም ዝወፁ ዘለዉ ቀልጢፎም ናይ ፃዕሮም ደሞዝ ወይ ከዓ እንታይ ዝብሎ ንሱ ማለት ውፅኢት ስለ ዘይብሉ ዘለዎም ዝወፁ ዘለዉ እውን፣ ተባሂሉ ከዓ ናይ ወፃኢ ተፃባኦታት እዩ ነዚ መንእሰይ ዘውፅኦ ዘሎ ይብል። ግን እቲ ዘረብኡ እንተዛሪብካዮ ከምዚ ኣነ ዝውስን መዓስ ሕጂ ደሞዝ ዝግባኣኩም እየ ዝብል፣ ኣነ ዝውስን መዓስ ኢና እቲ ናይ ልምዓት መደባትና ኣብ ንደልዮ ደረጃ በፂሑ ኣሎ እሞ፣ ሕጂ ሰብ ናይ ፃማ ፃዕሩ ዝረኽበሉ ግዜስ ሕጂ እዩ ወይ ከዓ መዓስ ምዃኑ ኣነ ጥራሕ እየ ዝውስን። ንስኹም ሕጂ ነዛ ሃገር ክሳብ ኣብቲ ኣነ ዝደልዮ ደረጃ ክሳብ ትበፅሕ ብጥርሑ ትሰርሑ። ሰብ ናፅነት ክትቃለስ ከላ ዕላማ ስለ ዝነበራ እዩ። ሕጂ እውን ዕላማና ነዛ ዓዲ እዚኣ ኣብ ንሱ ዝሓስቦ ዘሎ ደረጃ፣ እንታይ ዓይነት ደረጃ ምዃኑ እውን ኣይዛረብን እዩ። ዋላ ሓንቲ ተስፋታት ይህብ ነቲ መንእሰይ ዘረባ ኣይተዛረበን። ነቶም ደገ ወፂኦም ዘለዉ ከዓ ድሕሪ ተጣዒስኩም ክትምለሱ እንድሕር ደሊኹም ኦኬ፣ እንድሕር ክትምለሱ ዘይደለኹም ከዓ ናብ ግዜ ክፈርደና እዩ ወይ ግዜ ከራኽበና እዩ ዓይነት ዘረባ። ኮምፕሊት ንዕቀት ናይቲ ህዝቢ እዩ ዘርእየካ፣ ከምቲ ኣቐዲመ ዝበልክዎ። ማለት ከም መራሒ ናይ ሓንቲ ሃገር ናይ 2015 መደባት ናይ 2016 ክነውሐና እዩ እንዳበልካ ክትዛረብ ኣብ ኢንተርቪው ብጣዕሚ ዘሕዝን እዩ። ምክንያቱ ሓደ መንግስቲ ሲ ናይ 20፣ 30፣ ናይ 40 ዓመት ፕላን እዩ ዝህልዎ። እዚ ግን ዋላ ነታ ናይ ሓንቲ ዓመት ፕላን እውን እንታይ ምዃና ክነግር ኣይከኣለን። ኣብቲ ናይ መንእሰያት ፈፂሙ ኦኬ ክሳብ ዘለኹም በራዊ ናተይኹም ምስ ወፃእኩም ከዓ ኣብኣ ትረኽብዋ ብዓይነቱ ዘረባ ይዛረብ ነይሩ። ንዓይ I find it very disturbing እቲ ዘረባ ናቱ ማለት ከመይ ክሳብ ክንደየናይ እዩ ነቲ ህዝቢ ንዕቅቦ ዘሎ ጥራሕ ኢኹም ትኽእል። ኦኬ፣ ገዛኢ? ኣነ እውን ከም ዝረዲ ዝበሎ እዩ። እቲ ብዛዕባ እዞም ካብ ኤርትራ ብኣሽሓት ዝወፁ ዘሎ መንእሰይ እቲ ከም ሓደ ናይ ሃገር መራሒ ዘለዎ ርድኢት ኣዝዩ ዘሰክፍ ዘሕዝን እዩ። ሕጂ እንታይ እዩ እቲ መንእሰይ ዝወፅእ ዘሎ ሲ ኣብ ኤውሮጳ ወይ ድማ ኣብ ኣሜሪካ እንታይ ዝብሎ ነይሩ ሕልሚ በቃ ገንዘብ ክድልብ ሃብቲ ክገብር እዩ ዝወፅእ ዘሎ። ስለዚ እንተኾነ ግን ምስ ከደ እውን እቲ ናቱ ሕልምታት ስለ ዘይቃዶ ብዙሕ ሰብ ኣብ ሕማቅ ኩነታት ወዲቁ እሽወሽ ይብል ነይሩ። ሕጂ እንታይ እዩ እቲ ኣትሊስት ከም ፖሊሲ ናይ መንግስቲ ኤርትራ ዝነበረ ሓቂ ይኸውን ሓሶት ግን እቲ ኩሉ ግዜ ዝብሎ እንታይ እዩ ኤርትራ ሲ እቲ ናታ ፀጋ ዓቕሚ ሰባ እዩ ዝብል እዩ ነይሩ። ሕጂ ዓቕሚ ሰብ ናይ ሓንቲ ሃገር ብርግፅ ኩሉ ኣካላት ሕብረተሰብ እኳ እንተኾነ እቲ ዝያዳ ኣብቲ ናይ ሓደ ሃገር ምዕባለን ብልፅግናን ተራ ዓቢ ተራ ዝፃወት ግን እቲ መንእሰይ እዩ። ሕጂ እዚ ካብ ኤርትራ ብሰዓት ዝኸይድ ዘሎ ሰብ ከዓ እቲ መንእሰይ እዩ። ግን እቲ መንእሰይ ኣብ ዓዲ ጓና ወይ ድማ ኣብ ስደት ክነብር ባህጊ ስለ ዘለዎ ከምቲ ኢሳያስ ዝብሎ ሕልሚ ናይ ሃብቲ ስለ ዘለዎ ዘይኮነስ ኣብታ ሃገር ሰሪሑ ወይ ድማ ተማሂሩ ክመራመር መሃዝነት ክፈጥር ነብሱ ሰሪሑ ናይ ሃገሩን ናይ ስድራ ቤቱን ነፍሲ ወይ ድማ ኩነታት መነባብሮ ከመሓይሽ ዕድል ስለ ዘይተፈጥረሉ እዩ። ሓደ ሰብ ድማ ብዘይ ዝተወሰነ ክፍሊት ን10 ዓመት 15 ዓመት ከገልግል ድሕሪኡ ድማ እስኻ ትርጉም የብልካን ሃዳሚ እስኻ ራእይ ዘይብልካ መንእሰይ ኢኻ ኢልካ ክተናሽዎ ከሎ ኣዝዩ ዘተሓሳስብ እዩ። እዚ ዘይሩ ዘይሩ ኣብ ዘዘኻኽረካ ነገር እንተሃልዩ እንታይ እዩ እቲ ኣብ ኣገልግሎት ዘሎ መንእሰይ ክሳብ ሎሚ ነቲ ዘገልግሎ ዘሎ ወይ ድማ እቲ ዝገብሮ ዘሎ ኣበርክቶ ንኸንቱ ምዃኑ እዩ። ንኸንቱ ክሳብ ዝኾነ ድማ I think እንታይ ክገብር ዘለዎ ንነብሱ ባዕሉ ፍታሕ ከምፅእ ክእል ኣለዎ። ከምዚ ንሪኦ ዘለና እቲ ካብ ኤርትራ ወፂኻ ንስደት ምኽያድ ፍታሕ ኣየምፅእን እዩ። ግን እቲ ዝበለፀ ፍታሕ ከምፅእ ዝኽእል ኣገባብ እንታይ እዩ? እቲ ኣብ ሰራዊት ዘሎ ኤርትራዊ ኩሉ ኣይፋል ብምባል ነቲ ስርዓት እንተ ደኣ ክብድሆ ጀሚሩ I guess እቲ ለውጢ ክመፅእ እዩ። እቲ ኤርትራዊ ድማ ካብ ዓዱ ወፂኡ ዝረኽቦ ዘሎ ኣትሊስት ናይ ነፃነት ኩነታት ኣብ ዓዱ ክረኽቦ ምኽኣለ ነይሩ። ኦኬ። ኣብቲ ናይ ዕለታዊ ናብራ ናይ ምስኣን ናይ ልቺ ናይ ማይ ቁሩብ ተናኽፍ እዩ። ሕጂ ኣብኡ ኦኬ ኣክሰፕት ገብሮ እዩ፣ ኣድሚት ገብር እዩ እቲ ሕፅረታት ክህሉ ከም ዝኽእል። በቲ ሓደ ወገን ከዓ ብዙሕ ኮለል ክብል ትሰምዖ ኢኻ። ከምዚ ሕጂ ወላ ይጥመ ንድሓር ምእንቲ ክፀግብ፣ ሕጂ ይስኣን ወላ ንድሓር ክረክብ ዓይነት ዝኾነ ኣዘራርባ እየ ሰሚዐ ኣሎ ኣነ እሞኒ። ነዚ ኸኒ ከመይ ነቲ ህዝቢስ ከዐግሶ ይኽእል ድዩ ናይ ብሓቂ ከምዚ እንዳበለ? እንታይ ይመስለኩም ረድኢ? እንታይ እዩ ዝብል ነይሩ ኣብኡ እንድሕር ርኢኽዮ ፈፂሞም ኤሌክትሪክ ዘይብሎም ፅርግያ ዘይብሎም ሕብረተሰብና ኣለዉ ይብል ነይሩ። ሕጂ ነቲ ዘለዎ ካብኡ ወሲድካ ማዕረ ምግባር እዩ እቲ መደብ ናቱ በቲ ዝብሎ ዝነበረ ዘረባ። ነቲኦም ኣይኮነን መነባብሮኦም ኣመሓይሹ ምስኦም ከመዓራርዮም ዝደሊ ዘሎ። ካብቲኦም ወሲዱ ማዕረቲኦም እዩ ዝገብሮም ዘሎ። ማለት ነቲ ከተማታትና ናብ ቁሸት ይቀይሮ ኣሎ። ኦኬ፣ ሽዑ ቁሸትን ከተማን ሓደ ዓይነት ናብራ ኣለዎ። ፈፂሙ እቲ ዘራርብኡ እቲ ነቲ ዘሎ ነቲ ኤሌክትሪክ ዘለዎ ወይ ፅርግያታት ዘለዎ ወይ ዝነበሮ ካብ ግዜ ጥልያን ኣትሒዝካ ዝነበሮ ንዑ ኣፀልሚትካስ ክልተ ኣጉዶ ሓደ ሪሞት ዘለዎ ቁሸት ድሕሪ ኤሌክትሪክ ጌርካ ንዑ ምዕባለ እዩ። Equal by subtraction basically። እቲ ማዕርነት ናቱስ ካብቶም ዘለዎም ኣጉዲልካ ማዕረቶም ዘይብሎም ምግባር እዩ እምበር ዋላ ሓንቲ ሓድሽ ነገር እዚ ክነማዕብል ኢና ወይ እዚ ከምዚ ክንገብር ኢና ኣይበለን። And ካብኡ ኸኒ ካብ ከምኡ ዘይምባል ከኒ ኣነሲ እቲ ናይ ስጋብ ማዕረ ብኣይ ወገን ስጋብ ማዕረ እቲ ናቱ ናይ ሳይኮሎጂካል ስቴተስ ኣብ ሕቶ ክእትዎ ዘገድደኒ። ከምኡ ዘይምባሉ ሲ እቲ ማዕረ ነቲ ምክንያቱ ሕጂ ሲ ህዝቢ እዩ እዩ ዝብል ዘሎ ኖ፣ ማይ የለ፣ ላምባ የለ፣ ኩሉ ዘየለ ሲ ካብቲ ወሲድና ናብቲ ከምቲ ክትብሎ ዝፀናሕካ ንስኻ ረድኢ ማለት እዩ። ካብ ምንታይ ዝተበገሰ እዩ ማለት ሲ ቅድሚ ሕጂ ዝነበሩ ዲክታተራውያን ርኢናዮም ኢና ኖ፣ ስጋብ ክንዲ እዚ ሎው ሌቨል ኦፍ ናይ ሂወት ዝበፅሐ ግን ስጋብ ሕጂ ብናተይ ወገን የለን ልዕሊ ኤርትራ። ሕጂስ ነቲ ናይ ሳይኮሎጂካል ስቴተስ ናይ ኢሳያስ ከኒ ኖርማል ኣሎ ኢልካ ትሓስብ ረዲ? ንዓይ ኢሳያስ ዋላ ሓንቲ ይቀየረን። ብቀደሙ ከም ካልኦት ዲክቴተራት ኣይኮነን። ካልኦት ዲክቴተራት እንድሕር ርኢናዮም ኩሉ ግዜ ተረባሒ ኣለዎም ማለት እዩ። ንሓደ ክፋል ናይቲ ሕብረተሰብ ወይ ንሓደ ብሄር ወይ ንሓደ ዓሌት ፅቡቅ ገይሮም ይሕዝዎ። ኦኬ፣ እዚኦም ከዓ ነቲ ስርዓት ይከላኸሉሉ ማለት እዩ። ስለዚ እቲ ስርዓት ቤዝ ኣለዎ። ኢሳያስ ግን ካብ መጀመርታ እንድሕር ርኢናዮ ኩሉ ግዜ ነቲ ህዝቢ እንዳነኣኣሰ፣ ደላይ እንዳተዛረበ፣ ነቲ ፈፂሙ ዋላ ሓንቲ ኣብ ስልጣኑ ከስግኦ ዘይክእል ኣካል ሕብረተሰብ እዩ ዘጥቃዕ ኩሉ ግዜ። ስለዚ ኖርማል ዲክቴተር ኣይኮነን። ከምዚ ነታ ስልጣኑ ከይመፅዎ ጥራሕ ዝከላኸል ኣይኮነን። እቲ ዲክቴተር ዘብለካ እዛ ስልጣን ናተይ እያ፣ ኣብዛ ስልጣን ዝመፀኒ ከዓ ወይ ብዓይነቱ ኣመራርሓ እንድሕር ዝክተል ኮይኑ ሓደ ስርዓት ዲክቴተር እዩ። እዚ ግን እቶም ቀንዲ የማናይ ኢድ ናቱ ብረት ናቱ ተሰኪሞም ዘለዉ ደቂ 18 ዓመት፣ ደቂ 19 ዓመት እዩ ታርጌት ዝገብር ዘሎ። ስለዚ ኖርማል ኣይኮነን። ግን ኣብዛ ኢንተርቪው እዚኣ ካብቲ ናይ ቀደሙ ፍልይ ዝበለ ነገር ኣይረኣኹሉን። ዋላ ቅድሚ ሕጂ እውን እንተኾነ ብዛዕባ ዝኾነ ፀገም ናይቲ ሕብረተሰብ ክዛረብ ከሎ ብብድዐን ብምንኣኣስን እዩ ዝዛረብ። እዚኣ እውን ከምኣ ኮይና ተሰሚዓትኒ። እዚኣ ከዓ ሚክስ ግብር ኮነ። እስከ ገዛኢ ኸኒ ነጥቢ ትህልወካ ኣብዚኣ? ወል ኣይ ቲንክ ኢሳያስ ብዙሕ ተኣሽም ይኮነነ፣ ጥዕና ዘለዎ ይመስለንን። ብፍላይ ሕጂ ክሪኦ ከለኹ እዚ ምንታይ ሲ ፀገም ኣሎ ኢልካ ትዛረብ ሕጂ፣ ናይ ማይ ፀገም፣ ናይ ልቺ ፀገም ኣሎ በቃ ገለ፣ ግን ፍታሕ ገለ ከዓ ከምዚ ክንገብር ኢና ከዓ ዝበሃል የለን። ኣት ዘ ሴም ታይም እንታይ እዩ ቅድሚ ኣይ ቲንክ ቅድሚ ዓመት ኣቢሉ ነው ኢንተርቪው ኣብ ዝገበረሉ እንታይ እዩ ነይሩ፣ ኣብ ኣስመራ ናይ ማይ ፀገም ኣሎ ገለ ምስ ተባሃለ፣ ንሕና ማይ ናብ ኣስመራ ነምፅእ ኢና፣ ሰብ ናብቲ ማይ ዘለዎ እንተደልዩ ነይሩ። ሕጂ እዚ እንታይ እዩ ዘርእየኪ መሲሉ፣ ኣትሊስት ከም መራሒ ሲ ዋ ትማል እባ ዝብል ነይረ፣ ሕጂ እውን እዚ ክብል እየ፣ ሰብ ክዕዘበኒ እዩ እዚ ሰብ ሲ። ግን ኣይ ሂ ማኒፕሌትድ እቲ ናይ ህዝቢ ኤርትራ ናይ ምዝካር ተኽእሎ ነገራት ኣይ ቲንክ ኣትርር ኣቢልካ ናይ ምዝካር እሞ ብኡ መጠን ድማ ሕቶታት ናይ ምቕራብ ተኽእሎ የለን ዝብል ክኸውን ይኽእል እዩ። ስለዚ ካብኡታት እውን ዝነቐለ ክኸውን ይኽእል እዩ። ኣዘርዋይስ እንታይ እዩ ዘርእየካ፣ እቲ ናቱ ኣተሓሳስባ ወይ እቲ ናቱ ኩነታ ኣእምሮ ብዙሕ ፅቡቅ ዘሎ ኣይመስለንን። Okay, that's interesting. እሞ ኣብ ምድምዳምና ኢና እሞ ኣብ መወዳእትኡ ክትብልዎ ትኽእሉ፣ ክትብልዎ ትደልዩ እንድሕር ኣሎ ረድኢ ብኣኻ ክብል ጅምር። ናይ ብሓቂ ኣነ እቲ ኢንተርቪው ናይ ኢሳያስ ክሳብ 2005 6 ኣቢለ ይከታተሎ ነይረ። ድሕሪኡ ግን በቃ ዋላ ሓንቲ ሓድሽ ነገር ክህልዎ ኣይክእልን እዩ። ማለት ዘሕርቐካ ነብስኻ ዘፅልእ ዓይነት ኢንተርቪው ስለ ዝኾነ ይከታተሎ ኣይነበርኩን። ሎሚ ነዚኣ ፕሮግራም እዚኣ ክብል ሰሚዐዮ። ኣነ ዋላ ሓንቲ ተስፋ የብለይን ኣብ ኤርትራ ዘሎ ለውጢ ክገብር ወይ ከዓ ጥዑይ ክዛረብ ወይ ሓደ ራእይ ዘለዎ ኢንተርቪው ክገብር ኢለ ኣይፅበዮን እየ። ስርዓት እዚ ኮምፕሊትሊ ቀቢፀ ብኩሉ እቲ ስርዓት ብምልኡ ማለት እዩ። ስለዚ ንሕና ክሳብ ክንደየናይ እዚ ስርዓት ነቲ ህዝቢ ንዒቕዎ ከም ዘሎ፣ ክሳብ ክንደየናይ ዋላ ሓንቲ ፍርሒ ከም ዘይብሉ ክሪኦ። ስለዚ ብሓደ ኮይና ነዚ ስርዓት እዚ ነልግሰሉ መገዲ እንተንናዲ ዝሓሸ ኮይኑ ይስምዓኒ። ካብዚ ዝኸፍእ የለን። ግን እቲ ተቃውሞ ምስ መንፅር ናይቲ ፀገማትና ክትሪኦ ከለኻ ኣዝዩ ዘሕዝን እዩ። ስለዚ ብሓደ ንስራሕ፣ ብሓደ ቪዥን ንስራሕ። ላይና ስርዓት እዚ እዩ። ስርዓት እዚ ከይቀደኻ ዝኾነ ዓይነት ተስፋ የብልናን። ስለዚ ብሓቢርና ንስራሕ እየ ዝብል። Happy New Year. I hope እዛ 2015 ዓመት ናይ ኤርትራውያን ትኸውን። Thank you ረዲ። Thank you. ኦንላይን ፅናሕ ረዲ ፕሊዝ። ገዛኢ? Well, I think እዚ ሓድሽ ዓመት ኣጋጣሚ ገይሩ ዝተገብረ ኢንተርቪው ዘረጋገፆ ሓደ ነገር እንተሃልዩ እንታይ እዩ? ኢሳያስ ንኤርትራ ክመርሕ ብቕዓት ዘይብሉ፣ ናይ ህዝቢ ኤርትራን ሃገረ ኤርትራን ድልየትን ወይ ድማ እንታይ እዩ ብልፅግናን ዕቤትን ክርኢ ዘይደሊ መራሒ እዩ። ሕጂ እንታይ እዩ ዘርእየካ? ሓደ ካብቲ ኣብቲ ኢንተርቪው ዝበሎ ብርእስና መግቢ እንታይ እዩ ናይ ገዛእ ርእስና ወይ ድማ ብመግቢ ርእስና ክንክእል ዝብል እንታይ እዩ እዚ ስነ ሓሳብ ኣሎ። ግን ኣብዚ እዋን እዚ ሎሚ ዓመት ከምዚ ዝኣምሰለ ክራማት፣ ከምዚ ዝኣምሰለ እኽሊ ተሓፊሱ እንተኾነ ግን ታዕሊም ክንገብር ስለ ዘለና እቲ ቅሚጦ ወይ ከዓ እቲ ተኣኪቡ ዘሎ እኽሊ ማይ ሃሪሙ የበስብሶ ወይ ድማ ትርጉም ዘይብሉ ይኹን፣ ኣነ ኣይግድሸኒ እዩ፣ እቲ ታዕሊም እዩ ዘገድሰኒ ይብል። በቲ ሓደ ከዓ እንታይ ይብል ነይሩ? ኣብዚ ጎረባብትና ዘለዉ ክኢላታት ሓያላት ኢና በሃልቲ፣ I guess ንኢትዮጵያ እዩ ሪፈር ዝገብር ነይሩ። ዋላ ሓንቲ ክገብርዎ ዝኽእሉ ነገር የለን፣ እዚ ኩነታት ሃዲኡ እዩ፣ ኩናት ዝበሃል የለን ይብል ነይሩ። ተመሊሱ ከዓ ኖ ታዕሊም ክንገብር ኣለና፣ እዛ ሃገር ክትወሓስ ኣለዋ። ሕጂ ኩሉ ክትሪኦ ከለኻ ዜሩ ዜሩ ዘርእየካ እንታይ እዩ? ኢሳያስ ኣዝዩ ሓላፍነት ዘይስምዖ፣ ንህዝቢ ኤርትራ ናብ ፅቡቕ ናይ ምዕባለ ደረጃ ወይ ከዓ ጎደና ብልፅግና ክመርሕ ዘይክእል መራሒ እዩ። So በዚ ምኽንያት ድማ እቲ ህዝቢ ድሮ ጀሚርዎ ዘሎ ህዝባዊ ኣብያ፣ እቲ ብደገ ዘሎ ናይ ተቃውሞ ሓይልታት ድማ እቲ ዘለዎ ስነ ሓሳብን ንኡሳት ፍልልያትን ኣወጊዱ፣ I think ሓቢሩ ነዚ ስርዓት ክኣልዮ ኣብዚ ሓድሽ ዓመት ገለ ነገር ክገብር ይምሕፀን። በዚ ኣጋጣሚ ድማ ንመላእ ህዝቢ ኤርትራን ንኩሉ ኣብ ኤርትራን ካብ ኤርትራ ወፃኢ ዝርከብ ኤርትራውን ርሑስ ሓድሽ ዓመት ይብል። Thank you ገዛኢ። ኣብዚኣ ክትብላ ዝፀናሕካ ሕጂ ንስኻ ከዓኒ ኣነ ካልእ ትዕዝብቲ ኣላትኒ። ከምቲ ዝበልኩሞ ልክዕ ንዕቀት ኣለዎ ኣብ ልዕሊ እቲ ህዝቢ፣ in general ንዕቀት ኣለዎ ኣብ ህዝቢ ድዩ ዋላ ኣብ ሰራሕተኛታቱ ድዩ ዋላ ምስቶም ናቱ ሚኒስተራት ድዩ ኣብ ልዕሊ ኩሉ ሰብ። ግን እዚኣ ሕጂ ክትብላ ጸናሕካ ከዓ ሓንቲ ነገር ትዝ ኣቢላትኒ፣ ኣዘኪራትኒ እሞ፣ በቲ ሓደ ወገን ተዓሊም ኣድልየና እዩ፣ በቲ ሓደ ወገን ከዓ ውሑሳት ኢና፣ ዋላ ሓንቲ ክገብርዎ ዝኽእሉ የብሎምን ኢትዮጵያ እሞ፣ ዋላ ሓንቲ በቲ ሓደ ወገን ከዓ ክረምቲ ጽቡቕ ነይሩ፣ መይስካ ተመሊስካ ከዓኒ ተዓሊም ኣድልየና። እዚ እንታይ ቁሩብ ኣርእየኒ እንድዒ ንስኻትኩም እንታይ ትብሉ? ከምዚ ናይ ስኪዞፍሬንያ ዝኾነ ትሬትስ ርእየሉ ኣለኹ። ከምዚ ናይ ፓራኖያ፣ ፓራኖይድ ኮይኑ and ናይ ስኪዞፍሬኒክ ናፍትን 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 ልውጥ ልውጥ ምባል እሞ at the same time ከዓኒ ነቲ ዝኾነ ሰብ ዝረኣዮ ንዝኾነ ነገር ዝረኣዮ ኣብ ቅድሚኡ ከዓ ከም ትሬት፣ ከም ክፈርሓሉ ዘለዎ ኮይኑ ዝስምዖ ከምኡ እየ ተዓዚበ። እንድዒ ንስኻትኩም ከመይ እንታይ ትብሉ? ሜይቢ ኣብዚኣ ላስት ነጥቢ እዚኣ ተዛሪብና ክንዓጽዋ መደብና። ገዛኢ፣ ረድኢ ሜይቢ? እወ፣ እቲ ዘረባ ዘረቡ ተዋቃዒ ነይሩ። ከምዚ ገዛኢ ክብሎ ጸንሐ፣ ኣነ እውን ኣስተውዒለላ ነይረ ሓስቢ። ዋላ ረኣዩ እውን ኣብዚ ናይ ዓለም፣ ኣብቲ ናይ ግሎባላይዜሽን ናይ ዓውሎማ፣ ኣነ ይኣምነሉ እየ፣ ኣይኣምነሉን እየ። ከምኡ ተዋቃዒ ዘረባ ነይርዎ። ሓንቲ ጸገም ኣላቶ። እሱ ናይ ብሓቂ ከዓ ከርሐላ ዘሎ፣ ሕርቃን ኣለዎ። ናይቲ ኤርያ ወኪል ኢሎም ዝመረፅዎ ምዕራባውያን። እዚኣ እታ ጸገም ናይ ኢሳያስ። ንኢትዮጵያ ብምምራጾም ሲ ብጣዕሚ ኣዝዩ ኣሕሚምዎ ኣሎ። ክሳብ ንሶም ከዓ ነቲ ሓይሊ ናቱ ሬኮግናይዝ ዝገብርዎ ንኤርትራውያን ከም ሆስቴጅ ሒዝዎም ኣሎ። ነቲ ህዝቢ ከም ሆስቴጅ ሒዝዎ ኣሎ። ስለዚ ሓሲቡ ዝዛረብ ዝነበረ እውን ኣይመስልን። እንተዛሪኻዮ ኮፍ ኣባህሉ ይኹን ኣዘራርቡ ይኹን፣ ከምዚ ስቕ ኢሉ ዝዛረብ ዝነበረ ኮይኑ ይስማዓና ኣሎ። ምክንያቱ ተሓታትነት የብሉ። ስለምንታይ ከምዚ ኢልካ፣ ከመይ ጌርካ ከምዚ ትብል፣ ወይ ከዓ ዝበልካዮ ጌጋ እዩ ዝብሎ ኣካል የብሉ። የስ፣ እቲ ናይ ስኪዞፍሬንያ እውን ክህሉ ይኽእል እዩ። ግን ብናተይ ኣረኣእያ፣ ብቐደሙ ጥዑይ ኣይነበረን። ብቐደሙ ጥዑይ ኣይነበረን። ኢሳያስ has always been ኢሳያስ። ሕጂ ስድራ ቤታት ከፊእዎም ኣለዎ፣ ገለ መለ ገለ ዝተባህለ in the early 90s፣ ኣብ ገገዝኦም ከይድና በጊዕ ዘይሓረድናሎም ድዩ ገለ መለ ኢሉ። ኦኬ? ዋላ እቶም ኣካለ ስንኩላት ጸጊቦም እዮም እዚኦም ኢሉ። እንታይ ዘይበለ? ሕጂ ሲ፣ እንታይ ኢና እሞ ማለት ሲ ኢሳያስ ዝብሎ ሓሲቡ ኣይብሎን እዩ። ምክንያቱ ተሓታትነት የብሉን። ዋላ ካብቶም ብቀረባ ምስ ዝሰርሑ ሰባት ሲ ተሓታትነት የብሉን። ክሳብ ትማሊ በዓል የማነ ገብረኣብ፣ እዚ ፎሬን ሚኒስተር ናቱ መን ሽሙ፣ ቅዋም ዝሰርሕ ኣሎ፣ እታ ናይ ኤሌክሽን ጥራሕ ኢና ዘይተግበርናያ ገለ መለ ነይሩ ከምቲ ገዛእ ዝብል ዝነበረ። ያ፣ ያ። ምፅእ ኢሉ ከዓ ቅዋም ክንገብር እየ ኢሉ። ቅዋም ምንዳፍ ክንጅምር ኢና ኢሉ። እዚኣ እዞም ዲስካስ ዝተገብረት ኮይኑ ይስምዓኒ። እዞም ሰባት እዚኦም ዋላ ሓንቲ ስልጣን ዘለዎም ኮይኑ ይስምዓኒ። በቃ እቲ ዝበሎ ምድጋም እዩ ዝረኸቡ። ስለዚ፣ እዚ ትብልዮ ዘለኺ ስኪዞፍሬንያ ክህሉ ይኽእል እዩ፣ ግን ናይ ቀደም እዩ ዝብል ኣነ። ዋላ ሓንቲ ሓድሽ ነገር ይረኣኹሉ። ኩሉ ግዜ ዘረብኡ ተባትሓይ እዩ። ብዝያዳ ኣብዚ ናይ ሪጂናል ጋቨርንመንት ኣልዒሉ ክዛረብ ከሎ፣ ኦኬ፣ እቲ ጸገማት ናይቲ ህዝቢ፣ እቲ ዓሌታት፣ እቲ ብሄራት፣ እቲ ገለ መለ እንዳልዓለ ይዛረብ። ኣብ ኤርትራ ክትመጽእ ከለኻ ግን፣ በቃ ሓደ ልቢ ሓደ ህዝቢ ኢና። ሃው ሱዳን እንድሕር፣ ኢስተርን ሱዳን፣ ዌስተርን ሱዳን፣ ሳውት ሱዳን፣ ማህድያ፣ መርቀንያ፣ ገለ መለ እንድሕር ኣለዉ ኮይኖም ሲ፣ ንሕና ህዝቢ ይኮንና እንዲና። ፍልልያት የብልናን ድዩ? ስለምንታይ ነዚ ፍልልያትና ክእንግዝ ዝኽእል ባይታ ዘይፈጥር? ሕጂ ብዛዕባ ካልእ ሃገራት ክዛረብ ከሎ፣ ዋው፣ is good ክብል ነው። ድሓር ግን መፂኻ ፋሕ የብላ። He has always done that. ስለዚ፣ ኣነ ብዙሕ ዳእሽን ክልል የረኣኹሉ። ሶሪ። ኦኬ፣ የቐንየልና ረድኢ። ገዛኣ ኸኒ? ወል፣ ፌሩዝ፣ ኣነ፣ ኣይ ቲንክ፣ ብዙሕ ናይ ስነ ኣእምሮ እንታይ ኣፍልጦ እኳ እንተዘይብለይ፣ ግን ኣትሊስት ዩ ካን ሲ እቲ ሜንታሊ ሲ እንታይ ሽሙ ከም ዘይኮነ፣ ኮንሲስተንሲ ከም ዘየለ፣ ካብቲ ናብቲ ሰጋገር፣ ኖ፣ ኣትሊስት ከም ሰብ ሲ ኖርማል ዝኾነ ኦርዲነሪ ሰብ ዋ እዚኣ እንደ ኢለ ነይራ ቀዲመ፣ እዚኣ እንተ ኢለ ሕጂ ዝተኽፍኣለያ ገለ ትብል ኢኻ። እዚ ግን ከም መራሒ እውን ከምኡ ዓይነት ሓላፍነት የብሉን። So I guess ከምቲ ረዲ ክብሎ ዝፀንሐ ካብ ቀደሙ ኢሳያስ ከምኡ እዩ ነይሩ፣ ግን ሕጂ ምስ ዕቤት ምስ እርጋን I guess exacerbated እንዳኾነ ይመፅእ ኣሎ። ንሕና ከዓ ብዙሕ ነስተውዕለሉ ስለ ዘለና ኢና። ካልእ ግን ሓንቲ ዘገረመትኒ ነገር እንታይ ነይራ ሕጂ ዝበለትኒ፣ ኣቐድም ኣቢሉ ቅድሚ 3-4 ወርሒ ኖ በቲ ናቶም ኣብዚ ናይ ኣሜሪካ ቆንስል ዘሎ ድዩ ገለ ኣቢሉ ሃገራዊ ኣገልግሎት ናብ 18 ወርሒ ተመሊሱ እዩ። ከምኡ እውን I think ኣብዚ ናይ ዩሮፒያን ዩኒየን ገለመታ ዝገብርዎ ዘለዉ ምድንጋፅ መታን ክረኽቡ ወይ ድማ ተቐባልነት መታን ክረኽቡ እቲ ኣገልግሎት ንሕና ናብቲ ንቡር መጀመርያ ዝኣወጅናዮ ዓመት 6 ወርሒ መሊስና ኢና ገለ እዩ ዝብል። ግን ኣብዚ ከምኡ ዝብል ኣይተዛረበሉን። ዝብል ዘረባ ኣይሰማዕኹን። ብኣንፃሩ እንታይ ሰሚዐ፣ ነቲ even ካብቲ ክእወጅ ከሎ ሃገራዊ ኣገልግሎት ዘይግብኦ ዝነበረ ሰብ which is 50 ዓመትን ልዕሊን ዘሎ ተመሊስካ ናብ ታዕሊም ንዓ ንስኻ ብረት ሓንግጥ ዝብል እዩ። ስለዚ I think ህዝቢ ኣዝዩ ነዚ ከስተውዕለሉ ይግባእ። እቲ መራሒ ማዕረ ክንደይ ሰነፍ መራሒ፣ ንህዝቢ ኤርትራ ክመርሕ ዘይክእል መራሒ ምዃኑ I think ፅቡቅ ገይሩ ከስተውዕል ኣለዎ። እሞ ለውጢ ንምምፃእ ከዓ ኩሉ በብዝዓቕሙ ክገብር ኣዘኻኽር ደጊመ ማለት እዩ። ኦኬ፣ የቐኒየልና ገዛኢ ዘርእሰናይ ረድኢ ዓይቡ። ሎማዓንቲ ግዜኹም ሂብኩም እሞ ከዓ ኣብ ዕረፍትኹም ምምፃእኩም ብጣዕሚ እየ ዘመስግነኩም። የቐኒየለይ። የቐኒየልና ፋሩዝ፣ የቐኒየልና። Thank you። እንታይ ኢልካኒ ረዲ? የቐኒየልና። ኦኬ፣ no problem። የቐኒየለይ እምበር ኣነ። የቐኒየልና ኩልኻትኩም። ኦኬ፣ ርሑስ ሓድሽ ዓመት። ርሑስ ሓድሽ ዓመት። ባይ ባይ። ካባ ዝድርባ ሓኪም እያ ተፍቅር ሰሚዐ ወትሩ ዝሕብሕባ ዝፍውሳ ልባ ሸኽቀሽ እያ ተፍቅር ሰሚዐ ወትሩ ዝባርኻ ዝጽሊ ስሊኣ ጅግና እያ ተፍቅር ሰሚዐ ዝያዳ ልዕሊ ኩሉ ወሓለዋ ስምንታ ሕቑፋ ዝነብር ትሕቲኣ ዝብጆ ምንጣፋ ሃገረይ ንመደብሪ ሃየ ንገሪ ምሳኺ ፍቕሪ ኣለዎ ክብሪ ምሳኺ ፍቕሪ ኣለዎ ክብሪ። ናትኪ ኣነ ናትካ ይበልኒ ኣብ ስጉሚ ፈለማይ ኣዳላድልኒ ማህደር ክገንትሊ ዝሓፍሮ ስመይ ኣኽሊል ናጽነትኪ ይወቀት ብደመይ ማህደር ክገንትሊ ዝሓፍዮ ስመይ ኣኽሊል ናይ ዶባትኪ ይወቀት ብደመይ ሃገረይ ንመን ተፍቅሪ ሃየስቲ ንገሪ ምሳኺ ፍቕሪ ኣለዎ ክብሪ ኣለዎ ክብሪ። ንእዋት ብጉልበት ብጥበብ ብፍልጠት ቅርሲ ዝሓለፉ ንመጻኢ ሰረት ንእሽቶ ይኹን ዓቢ ሃገረይ በሃሊ ምፍቃሪ ንዓኺ ፈለጥ ብዕሊ ሃገረይ ንመን ተፍቅሪ ሃየስቲ ንገሪ ምሳኺ ፍቕሪ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። Sorry, Fairuz, that Eddie couldn't be here today, but I decided to step in and it's actually a good chance for me to say Merry Christmas and a Happy New Year to everyone listening. And I just pray that God's blessings will be with you this year. And I really wanted to express my thoughts and my prayer for this year through this poem, which is actually the prayer of Saint Francis. So yeah. Lord, make me an instrument of thy peace. Where there is hatred, let me sow love. Where there is injury, pardon. Where there is discord, unity. Where there is doubt, faith. Where there is error, truth. Where there is despair, hope. Where there is sadness, joy. Where there is darkness, light. O Divine Master, grant that I may not so much seek to be consoled as to console, to be understood as to understand, to be loved as to love. For it is in giving that we receive. It is in pardoning that we are pardoned. It is in dying that we are born to eternal life. ንራኸበሉ መዓስ ድዩ ካልኣይ ንራኸበሉ ኣደይ ኣብ ሕቑፍኺ ተመስገን ዝብለሉ ኣደይ ኣብ ሕቑፍኺ እፎየ ዝብለሉ እፈልጥ እየ ኣነ ከም ትሻቐሊ እፈልጥ እየ ኣነ ከም ትሻቐሊ ክፃወት ክወፅእ ተፅብቢ ዓቕሊ ክፃወት ክወፅእ ተፅብቢ ዓቕሊ ነዊሕ ግዜ ኮይኑ ካብ ዘይንረአ ነዊሕ ግዜ ኮይኑ ካብ ዘይንረአ ግን ኣይርድኣንን ንምንታይ ንፍለ ግን ኣይርድኣንን ንምንታይ ይፍለ። መዓስ ድዩ ካልኣይ ንራኸበሉ መዓስ ድዩ ካልኣይ ንራኸበሉ ኣደይ ኣብ ሕቑፍኺ ተመስገን ዝብለሉ ኣደይ ኣብ ሕቑፍኺ እፎየ ዝብለሉ ድምፅኺ ደኺሙ ምዝራብ ስኢንኪ ጸሚው ጎደሚኡ መስመር ቴሌፎንኪ ደቓይቕ ይሓልፍ ቃል ከየውፃእኪ ናፊቐ ኢልክኒ ኣደይ ትልኽ እንዳበልኪ ኣምላኽ ምሳኻ ኹን ጽኑዕ ርገጸለይ ውላድካ የድኒ ክንዲ ሽሕ ኩነለይ ዛራ ምርቓኺ ኣደይ ኣውሒዙ ንብዓት ሎምስ ነቒለ ከማሙቕ ክደይ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ መደብ መንእሰያት፣ ናይ ሎሚ መደብና በዚ ዛዚምና ኣለና። ክሳብ ዝመጽእ ዘሎ ሰሙን ንራኸብ። ሰላም ቅነ።